ብኽንደይ ዘይክእሉ ሰፈይቲ ሞኽ ዶ ኢልካ ሓቀይ? ዘይዓቐንኪ ሽፎን ሰዲዶምልኪ ምሽ? ጽሬቱ ዘይሓለወ ክዳን በጺሕኪ ሓቀይ? ዝኣዘዝኩሞ ክዳን ሕላፍ ውራይ በጺሕኩም ዶ? ኢሳ ኣፍሮ ድረስ ኣብ መላእ ዓለም ንዝርከቡ ዓደግትን ሸየጥትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ጽፈቱ ዝሓለወ ክዳውንቲ ክበጽሓኪ፣ ዝተመስከረሎም ዲዛይነራት ክትመሚ። ኢስት ኣፍሮ ድረስ ይኹን ምርጫኺ። መጠን ክዳንኪ ተለኪዕኪ ክትሰዲ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ክዳውንቲ ክትመርጺ። ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ። ኢስት ኣፍሮ ድረስ ይኹን ምርጫኺ። ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ዋጋ ከተወዳድሪ፣ ኢስት ኣፍሮ ድረስ ይኹን ምርጫኺ። ሰላም ኣብ ኩሉ ኩርናዓት ዓለም እትርከቡ ክቡራት ተኸታተልትና፣ ብምኽንያት እዛ ረዛን ዕለት ንሎሚ 20 ሰነ መዓልቲ ሰማእታት ሬድሲ ኣርት ግሩፕ ዘዳለውዎ ግጥምታትን ሓጸርቲ ዛንታታትን ንኽትከታተሉና ብትሕትና ንዕድም። እታ ዓረር። ባህረይ ቀንጢጠ ባህርኺ ለቢሰ፣ ናብቲ ቅዱስ ቦታ ክኣቱ ንዓኺ መሲለ። ምናነ ናብ ሳሕል ዓለም ንድሕሪት ገዲፈ፣ ጣዕሚ ዘይንታያ ስውእቲ ክስመ፣ ኣብ ክንዲ ስጋ ንስምኪ ወሲደ። ኣነን ንስኽን መን ስጋን ነብስን በለ፣ ክልተ ኣምሳል ሓደ ሕብሪ ምስ ሓዘ፣ ብዓጽሚ ሕልና ተነዲቐ፣ ኢደ ኢድካ በሃሊት ብጻይነት ለቢሰ፣ ኣብ ዝሮት ደመይ ፍቕሪ ኣንጠብሊሐ፣ ሓቦየ ዝተፍእ ወላ ረመጽ ረጊጸ፣ ኣነ እንከለኹስ ኣነ ምባል ስኢነ። ኣነን ንስኽን ኣቲ ነብሲ ግርም ተጋጢምና ክልቴና ጽርዲ፣ ዘይከም ተፈጥሮና ልጋብ መንገብገብ ኮይና ብሓንሳብ ንበርር ናጽነት እናዘመርና። ኣነን ንስኽን ተምሳል ጸሓይን ብርሃንን ኢና። እታ ዓረር ግን፣ እታ ዓረር ግን ከም መስታ በርቂ ዓሊባ ኣብ ነብሲ ሻቡ ፈርሺሓቶ ናይ ሓድነት ዕጥቂ። ኣንፊ ዘይምርኻብ ኣባይን ኣባኽን እታ ዓረር ኣበይ ከይትዓልብ። እንትርፎ በሲዓ ክትኣቱ መንጎይን መንጎኽን ዘልኣለም ክትፈላልየና ንዓይን ንዓኽን። እተን ኣዒንቲ ንብዓት ኣፍሲሰን፣ እቲ ደም ዛርዩ ባይታ ክመልእ፣ ኣእዳው ተዳራብዩ ኣእጋር ክዘራጋሕ፣ እስትንፋስ ይቕልጥፍ፣ ውትፍ ውትፍ ይብል፣ እቲ ዘይንረኣኣየሉ ዝኣኸለ ይመስል። ኣሕ! ነብስን ስጋን ክኸውን እዩ መጸውዒና፣ ጋግና ዘይረአ ሓደ ምሽ ኔርና። ተጋዳላይ እኳ ምስ ረኣየ ውህደትና ምቾት ዘይምልከተን ነብሲ እዩ ዝብለና። ብነብሲ ንጥመር ክልተ ኸንስና። እንተ ሎሚ ግን፣ እንተ ሎሚ ግን ሓዴና ንሰማይ፣ ሓዴና ንመሬት፣ ሓዴና ብኽብሪ ብጾት፣ ሓዴና ብኽብሪ መላእክት ከም ዝተባተኹ ኣሕዋት ነናብ ኣንፍና ክንውሕዝ፣ እታ ዓረር ንዓይን ንዓኽን ኣነ ኣቢላትና ኣነ ዘይንፈልጥ። ከምታ ሱር ዘይብላ ዕንባባ፣ ከምኡ ኮይና እታ ዕምሪ ኡፍታ ትቕንጥባ። ጽንፍቲ ህላዌ እንካብ በጻሕና፣ ኢድና ሓፍ ኣቢልና፣ ዓወት ንሓፋሽ ንበል ሓቢርና። ትንፋስና እዩ ንሱ። እቲ ጅግና ኣያይ በዓል ዓቕሊ፣ ኣንጊሁ ዝወጸ ናጽነት ክደሊ። ስለ ክብሪ ህዝቡ ኣብ ኣጻድፍ ገደል፣ ጽምኡ ተጻዊሩ ኣብ ኣጻምእ ደንከል፣ ነብሱ ዝበጀወ ጎይታ እግሪ መኸል። ብሰማእትነቱ ሃገር ዝተኸለ፣ ዶባታ ከይድፈር በዕጽምቱ ዝኸለለ፣ ደሙ ናዛርዩ ሰላም ዝዘመረ። ብፁዕ እዩ ንሱ ከምቶም ቅዱሳን፣ ህይወት ዝመነነ በጃ ህዝቡ ምዃን። ብስራው ምልኮቱ ይሕሉ እዩ ሃገር፣ ሰኸም ከይከብደና ይኾነና ማእገር። ይድሀ እኮ እዩ ብድምፁ የቃልሕ፣ መንገዲ ከይንስሕት ጥዋፍ ኮይኑ ብርህ። ቅድሜ ቅድሜና ኣለዎ ርጋጽ ናይ ኣሰሩ፣ መራሒ ጉዕዞና ስጉምና እዩ ስጉሙ። ይጭበጥ እዩ ንሱ፣ ይድህሰስ ይርምሰስ፣ ልቡ ንዝኸፈተ ይረአ እዩ ብመንፈስ። ኣብ ማህደር ልብና ወቂጡ እዩ ስሙ፣ ብመትነ ደምና ይዛሪ ኣሎ ደሙ፣ ትንፋስ ይሰኹዓልና ብእፍትኡ ገይሩ። ክብርን ሞጎስን ንሰማእታትና፣ ዓወት ንሓፋሽ። እቲ ካልእ ገጽ። ከም ሰብና ነቲ ረዚን በዓል ንምጽንባል ኢና ኣብ ጎደና ሰማእታት ዝተረኸብና። ዘለናዮ ቅነ ቅንያት 20 ሰነ እዩ። ኩሉ ኤርትራዊ ዜጋ ኣብ ረዚን ዝኽሪቶም በጅኦም ዝሓለፉ ሰማእታት ኣትዩ ክትርእዮ ድማ ኣየገርምን። ሰዓት ኣኺሉ እቲ ህዝቢ ክጽበዮ ዝጸንሐ መደብ ሰልፊ ሽምዓ ተጀመረ። ዋሕዚ እቲ ከም ውሕጅ ዝፈስስ ህዝቢ ብጎደና ሰማእታት፣ ጎደና ሓርነት እናበለ ናብቲ ፍሉይ መደብ ዝዳለወሉ ሜዳ ባሕቲ መስከረም እዩ ዝውህለል። እዚ መደብ እዚ ዓመት መጸ ዝጽንበል ሃይማኖት ዘይፈሊ ኤርትራዊ ባህሊ ኮይኑ እዩ። እምበርዶ ኣብ ገዝኡ ዘማስ ተቐመጥ ኣስመራ ኣሎ እዩ ኢልካ ክሳብ እትጠራጠር ዝገብር ብዝሒ ህዝቢ እዩ ዝሳተፎ። ሽማግለታት ብደቆም እናተሳለዩ፣ ስንኩላን ኲናት ኤርትራ ዓረብያኦም እናተደፍኡ፣ ህጻናት ብኢድ ስድርኦም ተታሒዞም፣ መንእሰያት ድማ ምስ ዓርከ መዘና ዘገም ኢሎም ክጓዓዙ ይረኣዩ። ሓሓሊፍካ ዝረኣዩ ወጻእተኛታት እውን ተሳተፍቲ እዚ በዓል እዮም። ኣብ ነፍሲ ወከፍ ኢድ ድማ ዝተወልዐ ሽምዓ ክትርኢ እንከለኻ፣ ከምዚ ናትና ረዚን ዋጋ ዝተኸፍሎ ናጽነትስ ይህሉ ዶ ኢልካ ትሓስብ። ኣነ ምስ መሓዛይ፣ ማማ ድማ ነታ ብታንኪ ትፍለጥ ብጸይታ ብዓረብያ ስንኩላን እናደፍኣታ ጉጅም እናበልና ኢና ምስቲ ውሕጅ ክንፈስስ ጀሚርና። ጌና ምብጋስና ንፋስ ሽምዓይ ስለ ዘጥፍኣለይ ካብ ናይ ኣሮ እናወላዕኩ፣ "ማማ፣ ናይ ገድሊ ዛንታ ደኣ ዘይተዕልላና?" በልክወን ኣብ መንጎ ዕላለን ኣትየ። ዓመት መጸት ኣብዚ ቅንያት እዚ ካብአንን ካልኦትን ከምኡ ጌርና ታሪኽ ምውህላል ስራሕና ኢልና ከም ዝሓዝናዮ ስለ ዝፈልጣ ሕቶይ ኣይሓደሰንን። "ንሕና ደኣ ናበይ ከይንኸደክን? ኣብ ኢድክን እንዲና ዘለና። ኪዳ ግዳ ካልኦት እንተረኸብክን ሃሰው በላ" በለትና ማማ። "ላእ ጓል በራኺ ሓፍተይ፣ ከምኣ ከይትብልየን። ካባኺ ሓሊፉ ደኣ መን ክነግረን?" በለታ ታንኪ። "ሓቅኺ ኣለኺ ማማ ታንኪ፣ ዛንታ እኮ ኣብ ከባቢኻ እዩ ዝርከብ። ዋላ ናትክን ዶ ዕልልና?" በለታ ኣሩ መሓዛይ ናብታ ዝተቖርጸት እግራን ዝነጠቖት ሓንቲ ዓይናን ኣበራርያ እናጠመተት። "እንታይ መሲልክን ዘን ደቀይ? ዛንታ ገድሊ ኣዝዩ ብዙሕ እንድዩ፣ ሕጂ ዝውዳእ ኣይኮነን። ከምቲ ትገብርኦ ግዜ ፈሊኽን እንተረኺብክናና ግን ደስ ምበለኒ። ጽቡቕ ገይረ ኸኣ መዕለልኩኽን። ወሸለ ፍቓደኛ ኾንኪ? ንሕና ደኣ ኩላ ግዜ ቁሩባት፣ ንሕጂ እሞ ንእሽተይ ጀምርልና" በለታ ኣሩ ፍሽኽሽኽ እናበለት። "ደሓን ደሓን፣ ሕጂ ኣነ ናይ ሓንቲ ብጸይትና ከዕልለክን እየ። ብድሕሪኡ ድማ ታንኪ ናታ ተዕልለክን" በለትና ማማ ንዓረብያ ታንኪ ደፊኣ ብዘገምታ እናሰጎመት። "ናትኪኸ?" በልክዋ ሸፈፍ ኢላ ትሓልፎ ሕቶ ምዃኑ እናፈለጥኩ። "ኩሉ ሓደ እንዳኣሉ፣ ናይ ብጾተይ ታሪኽ ማለት እኮ ናትና ማለት እዩ። ደሓር ከኣስ እንሀለና እንዶ መዓልቲ ፈሊና ከነዕልል ንምድብ" በለትና ማማ ንኽልቴና እናጠመተት። ካብ ተመኩሮና ጀጋኑና ናይ ብጾቶም እምበር ናቶም ከዕልሉ ከም ዘይፈኹሶም ስለ እንፈልጥ ከነዋጥር ኣይደለናን። በላ ስምዓኒ። ኣብ ናቕፋ እንከለና እዩ። ምስ ጸላኢ ኣብ ቀረባ ርሕቀት ስለ ዝነበርና ኣዝዩ ጥንቁቕ ዝኾነ ምንቅስቓስ ክንገብር ኢና ንግደድ ዝነበርና ብምባል ዕላላ ጀመረትልና። ታንኪ እታ ዛንታ ከም ዝዘከረታ ንኽትሰማማዕ ርእሳ ነቕነቐት። ዕላላ ቀጸለት ማማ። ኣብኡ ንሓንቲ ብጸይትና ዘጋጠማ እየ ከዕልለክን። ኣብታ ለይቲ ኣነ ድቃስ ስለ ዝኣበየኒ ንዋርድያ ዘየብርህ ኢለ ብምሕሳብ ናብ ሰፈር ዋርድያ ይኸደልክን። እዛ ምሕረት ዝብለክን ብጸይትና ድማ ተረኛ ዋርድያ ስለ ዝነበረት ናብ መስኮት ዋርድያ ተጸጊዓ ክትሕሉ ትጸንሓኒ። ኩነታት ከመይ ከም ዘሎ ብምሕሾኽሾኽ ይሓታ። ዋላ ሓንቲ ምንቅስቓስ ከም ዘየሎ እኳ እንተሓበረትኒ፣ ዘየቕሰና ነገር ከም ዘሎ ግና ተንበሃትለይ። "እሂ ምሕረት ኢና፣ ተንቀሳቒሰን ድየን ዘን ኣእዱግ?" ኢለያ እናሕሾኽሾኽኩ። "ኣይ፣ እዚኣ ትመስል ወርሒ እናሃለወት ክንደየናይ ዝሕባእ ምንቅስቓስ ከይህሉ ኢልክዮ ኢኺ?" ጸጸኒሑ ግን ክፈልዮ ዘይከኣልኩ ከምዚ ሩር ድብል ድምጺ ክሰምዕ ጸኒሐ። ኣብዛ ቀረባና እያ። ሓቂ ይሓይሽ ኣብ መጀመርያ እኳ ንነብሰይ እየ ሓምየያ። ጸጸኒሑ ምስ ተደጋገመ ግን ኣጠራጢሩኒ። ንወዲ ሓጂ ክነግሮ እሞ ሰብ ከነሕልፍ እናበልኩ ኢኺ መጺኺ ክትብለንን እታ ብልሓታ ጠፊእዋ ዘምሰየ ድምጺ ተደጊማ ክንሰምዓን ሓደ ኾነ። ክልቴና ተጠማመትና። ንመራሕ ጋንታና ወዲ ሓጂ ከነተንስኦ ክኸይድ ምዃነይ ብምልክት ነጊረያ ድማ ብግስ በልኩ። ንሳ ድማ ኮፍ መበሊኣ ከተጣጥሕ ብምባል ድንን በለት። ከም ቅጽበት ፉፍ ድብል ድምጺ ክንሰምዕን ምሕረት ምሉእ ገጻን ኣፍ ልባን ብፈሳሲ ክትሕጸብን ሓደ ኮነ። እውይ ዓይነይ! ጓል በራኺ ርድእኒ! ርድእኒ! በለትኒ ብኢዳ ንገጻ ክትሕብስ እናፈተነት። እውይ ሓፍተይ! እንታይ ይቲ? ብምባል ስጉምተይ ኣቋሪጸ ናብኣ ኣበልኩ። እንድዒ! ኣቲ ተመን ይመስለኒ። ናብዛ ኮፍ ዝበልኩላ እምኒ ምስ ደነንኩ'ዩ በዛ መንቃዕ ፉፍ ኢልለይ። በለትኒ ብሃሰስ ብረታ እናጸግዐት። እዚ ምስ በለትኒ፣ ረዳኢ ክጽውዕ ንወዲ ሓጂ ኣተንሳእክዎ እሞ ኩሉ ዝኾነ ነገርክዎ። ተተሓሒዝና ተመለስናያ። ወያ ሰባብ ተመን ካብቲ ኮፍ መበሊ ናይ ዋርድያ ወጺኡ ኣብ ሓደ ጸግዒ ተገቲሩ ይጸንሓና። እንታይ ዘይገበርኩ፣ ደይ ኣብ ቦታይ ዝመጻኹምኒ እናበለ ዝጥምተና ዝነበረ ኮይኑ ተሰማዓኒ። ክንቀትሎ ደርጓዕጓዕ ከይንብል ዝነበርናዮ ቦታ ንኸምኡ ይፈቅድን እዩ ዝነበረ። እምበር ሓንቲ ጥይት እያ ነይራ ፈውሱ። በጠጥ እናበለ ኸኣ ብመንጎ እቲ መንደቕ ኣቢሉ ሰቲኹ ጠፍአ። ምሕረት ደቓይቕ ኣብ ዘይመልእ ግዜ ክትቅንዞን ድሮ ገጻ ክሓብጥን ጀሚሩ ጸንሓና። ንሱ ሓለዋ ክቕጽል ምዃኑ ነጊሩ፣ መሪሐ ክወስዳ እሞ ሓኪም ጋንታ ክጽውዓላ ሓበረኒ ወዲ ሓጂ። ከምኡ ድማ ገበርኩ። ኢሂት ምሕሩ፣ እንታይ ደኣ? በለ ሓኪም ጋንታና ቀዳማይ ረድኤት ንኽገብረላ ተብተብ እናበለ። ተመን እዩ። ጠጠው ክብል ኢለ እግረይ ምስ ኣንቀሳቐስክዎ፣ ከይረኣኽዎ ግዲ ተንኪፈዮ፣ መሊሱ እግረይ እውን ነኺሱኒ እዩ። በለቶ ምስ ቃንዛኣ። ዋእ! ኣድመጽና ክልቴና ብስንባደ። ሓኪምና እቲ ብዓቕሙ ክገብረላ ዝኽእል ረድኤት ገበረላ። ብድሕሪኡ ንብጾት ኣተንሲእና ብባሬላ ተሰኪምናያ ናብ ላዕለዋይ ሕክምና ተበገስና። ቃንዛ እናበርትዓ እዩ ዝኸይድ ነይሩ። ተምላስ እውን ይገብረላ ነይሩ እዩ። ገጻ ብሕበጥ ክትኮስ ዝደለየ መሰለ። ጎቦታት ናቕፋ ይትረፍ ምስ ጾርካ ንውልቅኻ እኳ ንጋዳ እዩ። ትንፋስ ብጸይትና ከነድሕን ጥራይ ይረኣየና ስለ ዝነበረ ግን ትረት እቲ መገዲ ይርድኣና ኣይነበረን። እንተኾነ ኣብ ከባቢ ሕክምና ብርጌድ ክንበጽሕ ከለና ምሕረት ተኻርጃትና። እውይ በልና ኣነን ኣሮን ብስምዒት። ነቲ ተመን ሕጂ እንተንረኽቦ እንታይ ምፈረድናዮ እንድዒ። ኣይ ብሕርቃን ቱግ ኢና ኢልና። ከመይ ዝበለት ጅግና ዓረር ጸላኢ ዘይረኸባ ብመንከስቲ ተመን ክትጠፍእ ኣመን እዩ ዝስማዓካ በለት ማማ ርእሳ እናነቕነቐት። እምበር ከጓለይ ቅድሚ ሳልስቲ እታ ኣጋጣሚ እያ ካብ ሕክምና ተመሊሳትና። ንሳን ጉብዝናኣን ሕጂ ኮይኑ ይረኣየኒ። ኣብ ናይ ኢድ ብኢድ ዝነበረ ኲናት ምስ ጸላኢ ተሓናኒቓ እንከላ እያ ተሃሪማ። ነቲ ብትሕዞ ዝሓዘቶ ኣምሓራይ እኳ እንተቐተለቶ፣ ካልእ ተሓቢኡ ዝጸንሐ ግን ተኲሱ ይሃርማ። ኣብ ሕክምና ኣዋርሕ ኣሕሊፋ። በቲ ደሓር ዘዕለሉና ድማ ስደዱኒ እናበለት እያ ክትርብሾም ቀንያ። መጺኣ ኢልና እናተሓጎስና ድማ እዚ ተዘንትወልክን ዘላ ኣጋጢሙ መላኣትላ ታንኪ። ቃና ድምጻ ዝተቐየረ ኮይኑ ተሰማዓኒ። ሓቃ እያ ሕንቕንቕ እንተበለት። ሰብ ቅያ ኣብቲ ዘይንቡር እዋን ንብዓቶም ዓቒሮም እዮም መከራ ሰጊሮም። ሕጂ ናፍቖቶም ብንብዓት እንተገለጽዎ ኣይገርመንን እዩ። ዝን ኢልና ምስጓም ጥራይ ተተሓሓዝናዮ። ንሰን ብጾተን ይዝክራ ከም ዘለዋ ርዱእ እዩ። ንሕና ድማ ምረት ገድሊ እናስተንተና ጸጥ በልና። በላ ኣነ ኸኣ ናይ ጓል በራኺ ከዕልለክን እየ ሕጂ በለትና ታንኪ ካብቲ ዝጸናሕናዮ ትዝታ እናውጸአት። ናይ ማማ በልክዋ ብኣግርሞት። ኦይ ኣቲ ታንኪ ዕላል ረኺበልኪ ዲኺ ጓለይ? ማማ ዝበለቶ እዩ። ኣስምዕየን እንዶ ግዳ ቀሊል መዓስ ኮይኑ ኢላ ፍሽኽ በለት ታንኪ። ኣዴኺ ተሰዊኣ ኢልና ቀቢጽናያ ጉድጓድ ኩዒትናስ ክንቀብራ እናበልና እኳ እያ ትንፋስ መሊሳ በለት ታንኪ ብኣግርሞት። እቲ ህሞት ግዲ ተቐጂልዋ። ጓል በራኺ መሓዛይ ካብ ቅጭ ሕርሙ ዝተተኮሰ ጥይት ብጸጋማይ ቅልጽማ ገይራ ብምእታው መሰንገለኣ ሰይራ ሳምቡኣ ሃሪማያ ብእንግድዓ ኣበሲዓ ወጽያ በለት እሞ ንእለት እቲ ኣብ ቅልጽማን ጎናን ዝባናን ዘሎ በሰላኣ ኣብ ሓንጎለይ ተሳእለኒ። ስድራና፣ ኣሕዋትናን ኣያታትናን ኣብ ኣካላቶም ፋሕ ኢሉ ዘሎ ስኩጆን በሰላታትን እዚኣ ናይ መዓስ እያ እናበልና በብሓደ እንተነናዝዞምሲ ነፍሲ ወከፎም ዓቢ ዛንታ ክጽሕፍ ዝኽእል ታሪኽ ኣለዎም ማለት እኳ እዩ። ኣብ ነፍሶም ተሰኪሞሞ ዝኸዱ ዘይተነበበ ታሪኽ። ዝጽበየኒ ዕዮ ገዛ ዓቢ ምዃኑ እናሓሰብኩ ምስምዐይ ቀጸልኩ። እቲ ዛንታ ከመይ ይመስለክን? ከም ትፈልጦ ጓል በራኺ ቅድሚ ናብ 58 ምቕያራ ኣብ ሓደ ኣሃዱ ኢና ነይርና። እቲ ዛንታ ኣብ ሻድሻይ ወራር እዩ ነይሩ። ኣሃዱና 51 ካብ ናቕፋ ተበጊስና ንእንዳ 23 ክንቅበሎም ኢና ናብ እብር ተጓዒዝና። ኣብኡ ውዒልና ምስ ሓደርና ድማ ጸላኢ ካብቲ ጎቦታት ናባና ገጹ ይወፍረልክን። ኢላ ክትትርኸልና ከላ ከባቢ ባሕቲ መስከረም በጺሕና ስለ ዝነበርና ነቲ ዝቐርብ ዝነበረ ፍሉይ መደብ ንኸነርክብ ቅልጥፍ ቅልጥፍ እናበልና ምስ ሰብና ተሰሪዕና ኮፍ መበሊና ሓዝና። ክብርን ሞገስን ንሰማእታትና፣ ዓወት ንሓፋሽ። ሜሪ ኮል፣ ንምሕታት ደሃይ ሓድሕድ ትግህ ኢልና ንምድዋል ዶ ይኸብድ? ሜሪ ኮል ግን ንኹሉ ኣቕልል፣ ካብ ስክፍታ ኣግልል ኣቢሉ ብዋጋ ሕሱር፣ ደወላቱ ንጹር፣ ዘመናውን ቀሊልን ናብ ምርጫኹም ዘደውል፣ ንኤርትራ፣ ኢትዮጵያ ኾነ መላእ ዓለም ክትድውሉ ብዘይ ጸገም ሜሪ ኮል ይብለኩም ንቐደም። ካብ ፕለይ ስቶር ወይ ኣፕል ስቶር ብምውራድ ተጠቀምቲ ኩኑ። ብተሌፎን 00 97 25 84 27 72 80 ብቐጥታ ብዋትሳፕ ወይ እውን ብሜሪ ኮል ናብ ሜሪ ኮል ደውሉ። ሜሪ ኮል ኢንተርናሽናል ኮል። ዓቢ ጽንዓት፣ ዓቤት ቆራጽነት፣ ኩሎም መጻውተይ ንኣሽቱ ኣሕዋተይ ገዲፈዮም ከይደ ናብ ዝፈትዎም ብጾተይ። ልክዕ ሰዓት 1 ኩነታት ክጅመር፣ ኩሉ ሓርበኛዊ ቡምባ ክወራወር፣ ብእንትልፋፍ ንድሕሪት ክጥወ፣ ታሪኽ ምስራሕ ኢሉ ምስ ኣተወ፣ ኣርክብ ሰዓብ ርግርግ ብቡምባ፣ ዓው ኬና ብቴንሽን ብዳርባ። ሓዛ ከይትለቃ ኣብ ክሳድ ሕነቃ፣ ፍኒት ሰረጀቓ 10 ኸልቅቓ፣ ብደብዳባት ሓልሓል ተቐይርኪ፣ ይረጋረግ ጅግና ከይገድፈኪ፣ ሓመድ ኣዳም ጅግና ከይለበሰ፣ ዘከርክዎ መዓንጣይ ተፋሕሰ። ገለ ምሰማኢት፣ ገለና 10፣ ኣካለ ጎደሎ ሃለዋ ዘጥፈአ፣ ዘከርክዎ ዘሕለፍክዎ ናብራ፣ ሓልሓል ሒዘ ኩላ ግርማ ኣስመራ፣ ይገድፈኩም ኣነ እናነባዕኩ፣ ራሕሪሐኩም ኣነ እናጨከንኩ። ኣቤት ጽንዓት፣ ኣቤት ቆራጽነት፣ ኩሎም መጻውተይ ንኣሽቱ ኣሕዋተይ ገዲፈዮም መጽየ ናብ ዝፈትዎም ብጾተይ። ገለ ምሰማኢት፣ ገለና 10፣ ኣካለ ጎደሎ ሃለዋ ዘጥፈአ፣ ዘከርክዎ ዘሕለፍክዎ ናብራ፣ ሓልሓል ሒዘ ኩላ ግርማ ኣስመራ፣ ይገድፈኩም ኣነ እናነባዕኩ፣ ራሕሪሐኩም ኣነ እናጨከንኩ። ተባ ጉድ ዓሪደ ጽርግያ ክሰግር፣ ብእንዳ ህበይ ገይረ ጽርግያ ክሰግር፣ ናይ ሰብ ታሪኽ ባሕርና መቓብር፣ ናይ ሰማእታት ጅግንነት ትሕብር። እንከለኹ ዘበት ነይገድፈኪ፣ ኣብዚ ኮይነ ሓልሓለ ማዕድወኪ። እንከለኹ ዘበት ነይገድፈኪ፣ ኣብዚ ኮይነ ሓልሓለ ማዕድወኪ። ይገድፈኩም ኣነ እናነባዕኩ፣ ራሕሪሐኩም ኣነ እናጨከንኩ። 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 ረድዩሎ ዘመን ቀድዩልና እምብዛ፣ ለዚቦም ክናባት ኣሚኖም መትከልና፣ ከም ቅዱስ ገዳም ነጊዶሞ ቅርዓትና። ደጊም ምቕናዕ ክሳድ እዩ ከምቲ ናይ ቀደምና። ቅሰን ጅግና ዘጽናዕካ መትከል፣ ህይወት ዝመነንካ መሬትካ ከይድፈር፣ ባህግኻ ቀቢርካ ደፊንካ ዊንታ፣ ከይሓስሞ ህዝብኻ ዝኾንካ ዋልታ። ቅሰን ተኣይሙ ትልሚ፣ ቅሰን ተጋሂዱ ሕልሚ። ቅሰን በዓል ባርካ፣ ቅሰን በዓል ሳሕል፣ ዓዲ ኣትዩ ጉዳይ ተተኺሉ መትከል። ቅሰን ወራሲ፣ ቅሰን ወዲ ሳዋ፣ ፍጹም ዘይነኣሰ ኤረይ ንኽርህዋ። ተፈጺሙ እዩ ተልእኾ፣ ተተግቢሩ ለበዋ። ቅሰን ሰማእቲ ዓንዲ ማእከል ሃገር፣ ተወቒዑ ሽቶ፣ ተፈጺሙ ነገር። ሰሚርና ኣለና ኣብ ናይ ልቢ ትርግታ፣ ብስምካ ንግዝት ሳሕዳይ እንተረኺብና። ዓቢና ንኡስናስ ነምልኽ ባንዴራ። ቅሰን ሃገሪ መዝሙርና ከም ናይ ትማሊ፣ ኣሰርካ ንኽተል ባህግኻ ነለሊ። ንዓኻ ንመስል ንኽተል መስመርካ፣ ሰላም ንደሊ ንኸፍል ዋጋኣ። ዓወት ንሓፋሽ። ቃልካ ኣሚነ። ሰላመይ ክወሓስ ህይወትካ ዘይበቐቕካ፣ ሪመይ ክድህስስ ዕምርኻ ዝወፈኻ፣ ክብረይ ክግለጽ ሓመድ ዝለበስካ፣ ኪዳነይ፣ እንሆ ይዕመም ትምኒትካ። ቀዳማይ ኣድሒርካ ሓፋሽ ድሰለምካ፣ ሃገር ሓሊምካ ምስ ክብራ ዘግሃድካ፣ ሓንቲ እኳ ዘየትረፍካ ንስለይ ስለኣ፣ ኣሚነ፣ እንሆ ይዝከር ውዕለኻ። ዘይጥለም ኪዳን ዝተኣስረ ብልቢ፣ ዘይድገም ህያብ ዘልኣለም ነባሪ፣ ዘይትመን ዋጋ ንህልዋን ስንቂ፣ ኣብነት ንፍቕሪ፣ ሰዓሪ ንጽልኢ። ምሩጸይ፣ እወ እቲ ዘይበርስ ሓወልቲ። ሃገር ከቢዳ ከምቲ ዝተለምካዮ፣ ወይኖ ጠጢዓ ጻማ ዝዘራእካዮ፣ ባሕራ ኣውሒሳ ደምካ ዝቐባእካዮ፣ ኣንጉዕካ ዝነስነስካዮ። ኣሚነ፣ እንሆ ይምስክር ቃልስኻ ዘፍረዮ። ቅያ ጅግንነትካ ብኸመይ ከውክኦ፣ ብኸመይ ክልክዖ? ተኻክብካ ዝብል ነግፈረግ፣ ንስኻ ግን እትህብ እታ ሓንትን ሕንትን፣ መስዋእቲ መሪጽካ ኪኖ ሕልፈትን ሞትን። ኪዳነይ፣ በል፣ በል ይቕሰን ይዕረፍ መንፈስካ፣ ብልብዓት ይሃብትም መቓብርካ፣ ይደበስ ብዕዮ ሰማእትነትካ፣ ወትሩ ይኽበር ዘለኣለማውነትካ። ዓወት ንሓፋሽ፣ ዘለኣለማዊ ዝኽሪ ንሰማእታትና። ኣንቲ መሬት ተሓተቲ፣ ኣንቲ መሬት ተዛረቢ፣ ስቕታኻ መረጹ እቶም ቋንቋኦም ግብሪ። ተሓተቲ ዓደይ ውዕለቶም ንገሪ፣ ታሪኸይ ከደብትር በጃኺ ልሳን ኩኒ። ዓደይ ንገርኒ ዛንትኦም በብሓደ፣ ናይቲ ወዲ ሳሕል ምኩሓት ዘርዓደ። ንገርኒ ዓደይ ገለ ከየትረፍኪ፣ ናይቲ ዘይነኣሰ ዋርሳይ ኣባ ሰልዒ። ተሓተቲ መሬት ታሪኽኪ ዘርዝሪ፣ ዝተሓልፈ መስገደል ንኹሉ መስክሪ። ነፍሲ ወከፍ እመት፣ ነፍሲ ወከፍ ስድሪ፣ ዛንታ ከም ዘለዎ ዘይተነግረ ብዕሊ። ታሪኽ ዘይበጽሖ ከርስኺ ዝጸሮ፣ ብጽሑፈ ቃላት ፍጹም ዘይተነግሮ። ፍትሕዮ ልሳንኪ ዓው ኢልኪ ድህይዮ፣ እዚኦም እዮም ደቀይ በሊ ምስታር ግደፍዮ። ካብ ንቕሎ ዓዋተ ክሳብ መፈጸምታ፣ ታሪኽ ናይ ህዝብኺ ዝተሓልፈ ዛንታ። ዓይንኺ ዝረኣዮ ናይ ዓድታት ህልቂት፣ ብምኽኒት መንነት ዝተኸፍለ ህይወት። ድርፎ ክዱባት ታሪኽ ዓዲ ምስጓግ፣ ኣደ ምስ ውላዳ ብኻራ ክትሕረድ። ቁሸት ዝባን ስንቀይ ገጀረት ምስ ዖና፣ ሓድጊ እኳ ዘይብላ ክትተርፍ ገዛና። ሽዕብ ምስ ኣቑርደት ህልቂት በሲግድራ፣ ዛንታ ኣለኪ ኤረይ ዝንገር ብተራ። ተሓተቲ። ኣንቲ መሬት ተሓተቲ፣ ኣንቲ መሬት ተዛረቢ፣ ስቕታ ካብ መረጹ እቶም ቋንቋኦም ግብሪ። ተሓተቲ ዓደይ ውዕለቶም ንገሪ፣ ታሪኸይ ከደብትር በጃኺ ልሳን ኩኒ። ዓደይ ንገርኒ ዛንትኦም በብሓደ፣ ናይቲ ወዲ ሳሕል ምኩሓት ዘርዓደ። ንገርኒ ዓደይ ገለ ከየትረፍኪ፣ ናይቲ ዘይነኣሰ ዋርሳይ ኣባ ሰልዒ። ተሓተቲ እንዶ እቲ መሬት ዛንትኦም ጽወዪ፣ ስቕታ ሕደግዮ እዚኦም ደቀይ በሊ። ነቶም ዝፍትኑ ታሪኽኪ ክጉዕጽጹ፣ መንነት ከጥፍኡ እምብዛ ዝርህጹ፣ እምባሕ እንዶ በልዮም ብዛንታ ናይ ገድሊ ዝተሓልፈ መስገደል ጅግንነት ትማሊ። ኣብ እምባታት ሳሕል ደንደን ምስ ጓል ደንደን፣ ፋርኔሎ ምስ ግሎብ፣ ሩባታት ናይ ኣልጌን ዝሰርሖ ተኣምር ሓደ ብሓደ ናይቲ ሃምበል ውሉድኪ ምኩሓት ዘርዓደ። መኣዲ ሓድነት ሰሪዑ ንኹሉ ዘስመረ፣ ናይቲ እኳ ኩሉ ገዲፉ ባንዴራ ዝደለየ፣ ብደም ወሪቑ ዓዲ ዘእተወ። ስጋ ብጾት ዝማሕልኡ እቲ ዘይበረየ፣ ጽምኢ ቅይኡ ኣለኒ ገና ዘይረወየ። ኣምዒሮም ንዕረ ብጠምጠም ዝሰትዩ፣ ሜዳ ሰምዮም ኣብ ገደል ዝዕንድሩ። ምእንታኺ ነጺጎም ባህታ ተጸይኖም ጣዕሚ፣ ንእስነት ዝውፍዩ ስለኺ ክበሊ። ደሞም እናዛረየ ዝምልሱ ወርቂ። ግለጽዮ ዓደይ ዝተሓልፈ ናብራ፣ ራእይ ንህንጸትኪ ስለኺ ኤርትራ። ተሓተቲ። ኣንቲ መሬት ተሓተቲ፣ ኣንቲ መሬት ተዛረቢ፣ ስቕታ ካብ መረጹ እቶም ቋንቋኦም ግብሪ። ተሓተቲ ዓደይ ውዕለቶም ንገሪ፣ ታሪኸይ ከደብትር በጃኺ ልሳን ኩኒ። ዓደይ ንገርኒ ዛንትኦም በብሓደ፣ ናይቲ ወዲ ሳሕል ምኩሓት ዘርዓደ። ንገርኒ ዓደይ ገለ ከየትረፍኪ፣ ናይቲ ዘይነኣሰ ዋርሳይ ኣባ ሰልዒ። ተሓተቲ እንዶ እቲ መሬት ዛንትኦም ጽወዪ፣ ስቕታ ሕደግዮ እዚኦም እዮም ደቀይ በሊ። ንገርኒ ዓደይ ገለ ከየትረፍኪ፣ ቅያ እቲ ዘይነኣሰ ዋርሳይ ኣባ ሰልዒ። ኣብ ግንባር ዓሊቴና ግንባር ዓዲ በጊዖ፣ ዛንታ ኣለዎ ንሱ ማንም ዘይሰምዖ። ንገርኒ ዓደይ ዛንታ እግሪ መኸል፣ ንኹሉ ገዲፈ ኣብ መትከሉ ክትከል። ኣንቲ መሬት ተሓተቲ፣ ኣንቲ መሬት ተዛረቢ፣ ስቕታ ካብ መረጹ እቶም ቋንቋኦም ግብሪ። ተሓተቲ ዓደይ ውዕለቶም ንገሪ፣ ታሪኸይ ከደብትር በጃኺ ልሳን ኩኒ። ዓደይ ንገርኒ ዛንትኦም በብሓደ፣ ናይቲ ወዲ ሳሕል ምኩሓት ዘርዓደ። ንገርኒ ዓደይ ገለ ከየትረፍኪ፣ ናይቲ ዘይነኣሰ ዋርሳይ ኣባ ሰልዒ። ዛንታ እቲ መዘናይ እቲ ውላድ ናጽነት የለን እናተባህለ ዝወጸ ብዓወት፣ ዶብ ሰጊሩ ዘልዘበ ክናብ ቅንጥጥ ዘበለ መጋረጃ ጸልማት፣ ታሪኽ ጅግንነቱ ብደም ዝወረቐ ጥዋፍ ከይትጠፍእ ብርሃና ዘድመቐ፣ ንበዓል ኣልደመሊ ብዘይ ኣሰር ዘጥፍአ። ተሓተቲ። መስክርዮ ባዕልኺ ኣብ ዝባንኪ ዝተገብረ፣ ምእንታኺ ዝተወፈየ ገና ዘይተጸውየ። ዘርዝርዮ ቅያታት በልኒ እዝን እትን፣ ቀለመይ ኣዛርየ ታሪኸይ ክድብትር። ተዛረቢ ዓደይ፣ ዙርያኺ ሰላም ክዕጠቖ፣ ህዱእ ሰማያትኪ ደሃያት ኣዕዋፍ ክሓዝኦ። ዘይከምቲ ካልእ ሓድነት ደፊእልኪ ዘውዲ፣ ተኸባቢርካ ምስ ፍልልይ ጥምር ኣብ ሓደ ልቢ። ተዛረቢ ዓደይ ተንትንለይ ምስጢሩ፣ ግብሪ ቋንቋኦም ኣይነግሩን እቶም ዝወዓሉ።